ሰላም ሰላም ኣብ ዘለኹም ሰናይ እንዳተመነና እንሆ ሓድሽ ነገር ለማዕቶ ሒዝናልኩም መፂና ኣለና ሰናይ ምክትታል ተጋዳላይ ሸዊት ቢተው ካብ ሓራ መሬት ዓፋር ናብ ትግራይ ለማዓንቲ ኣትየሎ ደብዳቤ ካብ መሓሪ ዮሃንስ ንጌታቸው ረዳን ጀነራል ጻድቃንን ቢሮ ሰላምን ጸጥታን ትግራይ ሓድሽ መግለጺ ኣላው ገይሩ እዚኦም ካልኦትን ዘሎ ሓድሽ ሓበሬታታት ከነስምዐኩም ኢና ሰናይ ጻንሒት ካብ መሓሪ ገብረ ዮሃንስ መስራቲ ውድብ ናጽነት ትግራይ ውናት ቁልዕ ደብዳቤ ንጀነራል ጻድቃንን ጌታቸው ረዳን ጀነራል ጻድቃንን ጌታቸውን እንኳዕ ደስ በለኩም ፍረጻዕርኩም እንኳዕ ዳኣኹም እወቀል ዓለም ይትረፍ ብልጽግና መሬት ራያ ጸለምትን ምዕራብ ትግራይን ቅድሚ ጥቅምቲ 2013 ከም ዝነበሮ ኣካል ትግራይ ኮይኑ ክቕጽል ከም ዘይደሊ ሕጂ ኣይኮንኩም ትፈልጡ 2014 ኣብ ጅቡትን ሲሸልስን ዝረረብ ምስ ተጀመረ ኣሽዑ ኣንዳሕዲኹም ትፈልጡ ሰራዊት ትግራይ ናብ ኣዲስ ኣበባ ዝኣቲ መሲልኩም ዝኾነ ናይ ስልጣን መደባት ከም ዝነበረኩም ፍሉጥ ኮይኑ ብናታትኩም ፖለቲካ ስልሒት ብናይቶም ኣዘቲ ወታደራዊ ቅልነት ካብ ደብረ ብርሃን መልሲ ምስኮነ ጻድቃንን ጌታቸውን ከምውን ካልኦት ብድሕረኹም ዘለዉ ነበራት ሕወሓታውያን ኣሽዑኹም ንብሔረ ትግራይ ምቅላስ ደው ኣቢልኩም ንሃገርኩም ኢትዮጵያ ወናኒት ባሕሪ ገርኩም ከተድሕንዋ ወሲንኩም ብኡ መዳይ ድማ ቅድሚ ስምምዕ ተኹስ ዶ ምባል ብሪቶርያ ቀዲምኩም ምስ ብልጽግና ኦሮሞ ተስማዕሚዕኹም እወ መጋቢት ወይ ሚያዝያ 2014 ንኹም ተሰማሚዕኹም እወ መጋቢት ወይ ሚያዝያ 2014 ንኹም ተሰማሚዕኹም መቸም ጀነራል ጻድቃን ኣብ ኣክሱም ሆቴል ኣብ ዝነበረ ኣኼባ መሊቕ እኳ ነዚ ምሽጥር ከምዚ ዳሕዳሕኻዮ ኣይትኽሕድን ድሕሪኡ ብልጽግና ብድሕሪኹም ጌርኩም ሰራዊት ትግራይ ናብ ኤርትራ ከኣቲ ትልሚ ኣውፂኹም ወዲኹም ናይ ውግእ ካርታ እውን ሰሪኹም እዚ ኩሉ ዝኸውን ዘሎ ንትግራይ ምቅላስ ደው ኣቢልኩም ብናይ ኦሮሞ ብልጽግና ሓንጎል እናሓሰብኩም እዩ ሃገርና ኢትዮጵያ ወናኒት ባሕሪ ክትከውን ኣለዋ ምዕራብ ትግራይ ኮነ ራያ ጸልምቲ መሬት ኢትዮጵያ እዩ ናብ ዝኸደ የብሉን ዝብል ጽኑዕ እምነት ተሓንጊጥኩም ኢኹም ናብ ዝኩሉ ኣቲኹም ኣየመኸርኩምን ከዓ ንዓና ሓቢእኹም ምስ ኦሮሞ ብልጽግና ኢኹም ኩል ወዲእኹሞ ነርኩም ነዚውን ጌታቸው ፕሬዚዳንት ምስኳነ ስለ ዝተኣመንካሉ ዘይከሓድ ኣይኮነን ቀፂሉ እዚ ሕቡእ ተልእኾኹም ንምትግባር ወሸን ኢልኩም ስራሕ ጀሚርኩም እቲ ሓደ ፍንጫል ሕወሓት ኣወጊድኩም ባህጉኹም ከተፈጽሙ ኣንጻር መኸተ ህዝቢ ትግራይ ወፊርኩም ማዕረ ጉጅለ ደብረጽዮን ፈትለ ኣንጻር ብሔራውነት ትግራይ እውን ወፊርኩም ጉጅለ ደብረጽዮንን ፈትለን ኣንጻር ብሔራውነት ትግራይ እውን ወፊርኩም ነቶም ካብ ናይ ሰናይ ጊሓቱ ኢድ እግሪ ዘይብሎም ኣዘዝ ሰራዊት ናብ ጉጅለኹም ተማቒልኩም ክልቴኹም ፍንጫላት ንሰራዊት ትግራይ መንፈስ ቃልሲ ህዝቢ ትግራይን ኣፍሪስኩም መወዳእታኹም ኣዲስ ኣበባ ሰፊርኩም ሕጂ ደኣ እሞ እንታይ ሓድሽ ነገር ዶ ተፈጢሩ እዩ ብልጽግና ኦሮሞ ብኹናት ዘይረኽቦ ዓወት ብገንዘብ እዩ ዊትዎ ካባኹም ንላዕሊ ኣገኙ ተሻገር እዩ ዝረብሖ እንተኾይኑሉ ከዓ ብዓይኒ ሚዛን ፖለቲካ ኣምሓራ ክልል ዝረብሖ መትከል እቲ ህዝቢ ኢትዮጵያ ካብ ዘሎ 38 ወናብር ትግራይ 138 ወናብር ኣምሓራ 100 ግዜ ይበልጾ ትግራይ ሃለዋት ኣይሃለዋት ኣብይን ብልጽግናን ኦሮሞን ማእኸላይ መንግስቲ ኢትዮጵያ ሒዞም ክቕጽሉ ኣይእግሞምን ኣምሓራ ምሓዝ ግን ኣዝዩ ኣገዳሲ እዩ ስለዚ ብቅብጥር ምሓዝ እንተተደልዩ እውን ንኣምሓራ እዩ ዘቀባጥር ደኣ እምበር 1000 ግዜ ይማርኽ 1000 ግዜ ይለምንን ንትግራዋይ ምቅብጣር ኣይዋፅኦን ብሓፂሩ ንስምኩም ንብልጽግና ትረብሕዎ መኸተ ትግራይ ኣብ ምድስካል ጥራይ ስለ ዝኾነ ካብ ድሕሪ ሕዚ ኣይተገድስዎን ከምናቱ እምነት ገዛዕይኹም ዳርጋ ወዲኹም ኢኹም እንታይ ንምባል ምትላል ይኣክል መሬት ምዕራብ ትግራይ ራያን ጸለምትን ናብ ዝኸደ የብሉን ፈለማን ኢትዮጵያ ሃገርና ወናኒት ባሕሪ ንግበራ ኢልኩም ወዲኹም እናሃለኹም
ንህዝብና ኣብ ቁስሉ ጨው ኣይተንስንስሉ ወየግዚኡ ናይ ህልኽ ኮይኑ እምበር ኣብ 2014 ሰራዊት ትግራይ ናብ ኤርትራ ወራር ውግእ ክኸፍት ወሲንኩም ወዲእኹም እናሃለኹም እኮ ኢኹም ሰላም ኢና ንደሊ ዝብል ጭርሖ ከፊትኩም መሬት ትግራይ ዓውደ ኩናት ክኸውን ሕርግዲክ ተዓጢቕኩም ሰሪሕኹም ኢኹም። ሕጂ ንጹር ካብ ኮነ እምበኣር ትልኽ ትብል ትግራዊት ተንፋስ ፖለቲካ ተሪፋትኩም እንተኾይና ኣያንበሉ ብልጽግና ኦሮሞ ንኹናት ዝዳሎ ዘሎ ብቐንዱ ናይ ትግራይ ምድኻም ተኣማሚን እዩ። ክብርኹምን ክብሪ ዓድኹምን ከተመልሱ ኣንጻር ብልጽግና ሕዚ ተበገሱ። ጉዳይ እቲ ናይ በዓል ደብረጽዮን ሕወሓት እንተኾነ ሕዚ ጉዳይ ዝበዝሕ ትግራዋይ እዩ። ናይ በይንኩም ኣይኮነን። ፕሪቶርያ ሕገ መንግስቲ ኢትዮጵያ መረፃ ቦርድ ኢትዮጵያ ዝበሃል ጽዋይ ደው ኣቢልኩም ንዑ ብዛዕባ መኸተን ምስ ህዝብን መንግስትን ኤርትራ ንምከር ምስ ተቃለስቲ ኣምሓራ እውን ንላዘብ ምስ መንግስቲ ኤርትራ ንምምካር ከዓ ናይ በዓል ደብረጽዮን ሞግዚትነት ኣየድልየኩምን ባዕልኩም ተበግሶ ውሰዱ ሓቂ እዩ ዘይትፈትሖ ውራይ ኣሎ እዩ ግን ምስ ብልጽግና ኮፍ ኢልኩም ምዝርራብ ዘይኣበየኩምን ምስ ፕሬዚዳንት ኢሳያስ ኣይክኣበየኩምን ዝኣበየኩም ዘሎ ሕልሚ ዓባይ ኢትዮጵያ ኩለንተናኹም ተቆጻጺርኩም ዓይንኹም ከይርኢ ልቦናኹም ከየገናዝብ ስለ ዝኸወለኩም ጥራሕ እዩ። ካብዚ ወፃኢ ጊላ ሓርገፍ ፖለቲካ ብልጽግና ኦሮሞ ኮይና ንኽቕጽል ኢና እንተልኩም ታሪኽ ትጽይቑ እምበር ኢትዮጵያ ይተርፍ ባሕሪ ክትክውንን ሙልያናት ዝቐተለትሉ ናይ ደቂ ሰባት ቄራ ከም ምዃን ኣይክትድሕንን። ትግራይ እውን ንግዚኡ ትፍተን እምበር ብቓልሲ ሓድሽ ወለዶ ትንሳኤያ ካብ ምርግጋጽ ኣይክተዓግትዋን ኢኹም። ወድሓንኩም መሓረ ዮሃንስ ካብ ቢሮ ሰላምን ጸጥታን ትግራይ። ሓጺናዊ ሓድነትና ንህላወና ባህጊ ጸላእትና ንዓቕምታት ትግራይ መቓቒልካን ጐዛዚኻን ብምብታን ትግራይን ተጋሩ ኣብ ዛዕባታት እዛ ሃገር ትርጉም ዘይብሎም ክኾኑ ጥራሕ ዘይኮነስ ዳግም ከም ዘይለዓሉ ኮይኖም ክለምሱን ኣብ ዝተፈላለየ ዘመናት ፖለቲካዊ ስርዓታት ኢትዮጵያ ብወነንታዊ ስያሜ ተጋሩ ጽዋዕ ብዕታዊት ግዝኣት እዛ ሃገር ዝኾነት ትግራይ ዝብል ሽም ምስ ኩሉ ክብርታትን ጂኦግራፊያዊ ትሕዝቶኡን ተፋሒቑ ክጠፍእ ተሓሲቡ ዝስራሕ ዝነበረ ፖለቲካዊ ውስልትና መራሕቲ ስርዓት ብልጽግና ቁጽሮም ዘይነዓቑ ተጋሩ ብፍላጥ ይኹም ብዘይፍላጥ ስርዓት ብልጽግና ወጊዶም ክሰርሑ ጸኒሖም እዮም። እንተንዳ ብልጽግና ጉዳይም ናይ ኣተሓሳስባ ኣፈላላይ ዘይኮነስ ትግራውነትን ክብርታትን ተጋሩን መሊእኻ ንምጥፋእ ዝዓለመ ነዊሕ ናይ ጥፋኣት ኣብ መጻወድያ ዘርጊሖም ሙሉእ ዓቕሞምን ጽዒሮምን ዝኣበዮም ተጋሩን እንባዕሎም ተባሊዕና ክንጸንተሎምን ክሰርሑ ጸኒሖም ኣለውን። ንወ ድማ ካብ ጽንተት ዝተረፈ ወለዶ ከይህሉ ክርስቲ ዓዱ ኣቦኡ ዝኾነ መሬት ዞባ ምዕራብ ጸለምቲ ደቡብን ትግራይ ኣብ ክንዲ ብመሰረት ውዕል ስምምዕነት ተጻብኦ ደው ምባል ፕሪቶርያ ዝምልሱ ቤት ምኽሪ ፌደሬሽን ብዝበሃል ትግራይ ዘይተወከለትሉ ትካል ኣቢሎም ቆሪሶም ክወስድዎም ሕልሞምን ትልሞምን የተግብሩ ኣለዉ። ይኹን እምበር እዚ ዝኸውን ኣብ ሕልምን ትምኒትን ጸላእቲ ተጋሩ ጥራሕ ምዃኑ ንፈታውን ጸላኢ ግልጽ ክኾነሉ ይግባእ። ብተወሳኺ በዛ ሕዚ እንዳ ብልጽግና ደርሆ ጽሕቲራ እትረኽቦ ተንኰልን ብኦሮሚያ ሚድያ ኔትወርክስ ጋህዲ ብዝገበሮ ድሌትን ምኽንያት ህዝብታት ትግራይን ኣምሓራን ናብ ጎንፂ ከኣትኡ እዮም ኢሉ ዝሰግእ ወገንን ሃሂሉ ዝጽበ ጸላኢ ክፈልጦ ዝግባእ ጉዳይ እንዳሃለወ ክልቲኡ ህዝብታት ንዘመናት ዝጸንሐ ስልጡን ናይ ልዝብን ምርድዳእን ባህሊ ዘለዎ ባህጊ ጸላእቱ ተረዲኡ ዘምክን ምዃኑ ክፍለጥ ይግባእ። ድሕሪ ውሳነ ቤት ምኽሪ ፌደሬሽን ብልጽግና ዝተረኣየ ናይ ሓድነትን ሕራንን መንፈስ ንወገን ዘኹርዕ ንጸላኢ ድማ ዘርዕድ ኮይኑ ኣሎ። ከም ውፅኢት ድማ ኣብ ዝተፈላለየ እዋን ካብ ብሽም ሓራ መሬት ተወዲቡ ኣንጻር ረብሓ ንህላወን ትግራይ ተሰሊፉ ዝነበረ ሓይሊ ናብ ዓድኻ ናይ ምምላስ መጠን ናሃሩን ስፍሓቱን ወሲኹ እቲ ውዳበ እናፈራረሰ ናብ ህዝቡ ይጽንበር ኣሎ። ስለ ዝኾነ ብዕጥቂ ይኹን ብዘይ ዕጥቂ ብውዳበ ይኹን ብተናጸል ከምኡውን ኣብ ውሽጢ ትግራይን ኣብ ደገን ኮይንኩም ብዝተፈላለየ ምኽንያት ኣፈላላይ ኣለና ብዝብል ጸረ መኸተ
ተሰሊፍኩም ዘለኹም ወገናት ቅዋምኩምን ተግባርኩምን ናይ ጸላኢ ሕልሚን ምስኻዕ ዓቕሚ ትኾኑ ከም ዘለኹም ካብዚ ንላዕሊ መረጋገፂ እንከይተጸበኹም ዝህሉ ኣፋላላት ትርጉም ዝህልዎም ትግራይን ህዝባን እንትህልው እዩ እሞ ኣብ ጎኒ ህዝብኹም መኸትኹምን ክትዓስሉ ደግምና እናፀዋዕና ከም ኣካላት ፀጥታ መኸተን ኣሕይልና ከም ንቕፅለሉን መረጋገጽ ክብርን ሞገስን ንጀጋኑስ ሰማዕታትና ትግራይ ትስዕር ቢሮ ሰላምን ፀጥታን ትግራይ ለካቲት 18 2018 ለማዕንትኻና ኣዝዩ ደስ ዝብል ዜና ተሰሚዕሎ ካብ ጊሓቱ ማለት እዩ ተገዳላይ ሸዊት ቢተው ካብ ሓራ መሬት ወይ ካብ ዓፋር ዝነበሩ ሰራዊት ናይ ብልጽግና ተላእኽቲ ዘለዉ ካብኣቶም ለማዕንቲ መፅዮሎ ናብ ዓዱ ማለት እዩ እንኳዕ ሰላም መፅእ ክንብሎ ንኽእል ከም ተጋሩ ኩልና ክንሓስቦ ዘለና ሰብ ጌጋ ንምንታይ ጌጋ ይገብር ገለ ንምንታይ ኣጥፊኡ ይኸይድ ገለ ዘይኮነሲ ካብቲ ጌጋ ዝነበረ መንገዲ እንድሕር ደኣ ናብቲ ጽቡቕ መንገዲ ተተመሊሱ ሓንጎፋ ኢልና ክንቕበሎ ዘለና ጉዳይ እዩ ከም ብወገና ማለት እዩ ምኽንያቱ ሰብ ዝኾነ ይኹን ከጥፍእ ይኽእል እዩ ጥፋኣቱ እንድሕር ደኣ ተኣሚኑሉ ግን ብሰላምካ ክትቕበሎ ዘለካን እንድሕር ደኣ ካብቲ ሕማቓት ዝገበሮ እውን ዝተወሰነ ምኽርታት ሂብካ ናብቲ ዝነበሮ ክምለስ እውን ምግባር ፅቡቅ እዩ እዚ ዝኾነሉ ምክንያት ከዓ ብዝያዳ ኣብቶም ኣብ ዓፋር ዘለዉ ናይ በዓል ሃፍቲ ኪሮስ ዘለዉ ወይ ከዓ ናይ በዓል ጌታቸው ረዳ ተላእኽቲ ናይ ብልጽግና ሰራዊት ዝበሃሉ ዘለዉ ማለት እዩ ብዙሓት ካብኣቶም ተመለሱ ኣለዉ እዮም ብጣዕሚ ብዙሓት ማለት ብፍላይ እዚ ዝኾነሉ ምክንያት ከምቲ ቅድም ኢለ ዘይመላእኽዎ ማለት እዩ እቲ ፌደሬሽን ኢትዮጵያ ቦርድ መረፃ ማለት እዩ እቲ ናይ ትግራይ ግዝኣት ዝኾነ ካብ ትግራይ ወፃኢ ናይ መረፃ ኣካይዳ ኣፈፃፅማ ክግበረልን ገለ ድሕሪኡ ኩሉ ዝነገር እዚ ብፍላይ ቅድሚ 2 መዓልቲ ዝነበረ ሓድነት ናይ ተጋሩ ብጣዕሚ ዝገርም እዩ ብጣዕሚ ደስ ይብለካ በቃ ዝኩሉ ክንደይ ልዕሊ ዓመት እዩ እዚ ውሽጥኻ ሕሚሜካ ዝነበረ ኣቑሲልካ ዝነበረሲ ኣብ ሓንቲ ደቂቓ ናብ ሓደ መፅዩ እቲ ኩሉ ኣንጻር ትግራይ ኮይኑ ዝነበረ ይኹን ምስ ትግራይ ዝነበረ ይኹን ምስኣቶም ዋላብቶም ብልጽግና ማእኸል ዝነበሩ ተጋሩ ማለት እዩ እታ ብፌደሬሽን ኢትዮጵያ ዝወፀት ደብዳቤ ማለት እዩ ወይ ከዓ ዝወፀት ፅሕፍቲ ድሕሪኡ ኩሉ ብላዕላውነትና ኣይንደራድር ናብ ሓንቲ ክመፅእ ዝኻልእ ካብዚ ዝሕጉሰካ ነገር ምንም የለን ማለት እዩ ብጣዕሚ ደስ ዝብል ሸዊተው እንኳዕ ናብ ዓድኻ ብሰላም መፅኻ ክንብሎ ንኽእል እቶም ተሪፎም ዘለውኻን ስለ ትግራይን ስለ ተጋሩን ስለ መሬት ትግራይ እንድሕር ደኣ ትግደሱን እንድሕር ደኣ ብዓድኹም ብህዝብኩም ዘይትደራድሩ ትኮንኩም ሕጂ እውን መሳርሒ ብልጽግና ካብ ምዃን ተቆጢብኩም ወይ ከዓ እንተኣሊኹም ናብ ዓድኹም ምፁ ኣብ ዓድኹም ኮይንኩም ዝደለኹሞ ናይ ፖለቲካ ኣፈላላይ ዘለዎ እምበር ከምቲ ተጋሩ ዝረኣናዮ ቅድሚ 2 መዓልቲ ናይ ፖለቲካ ኣፈላላይ እምበር ናይ ህዝብን ወይ ከዓ ከምዚ ብኣውራጃ ዝፈላለዩ ኣፈላላይ ይብልናን ስለዚ እቲ ደስ ዘብለካ ነገር ናብ 2 ደቂቃ 3 ደቂቃ ሓድነቱ ናብ ሓደ ክመፅእ ዝኽኣለ ማለት እዩ እዚ መርኣያታት ካብቶም ዓበይቲ ዝበሃሉ መራሕቲ ናይ ኣብ ዓፋር ዘለዉ ተላእኽቲ ናይ ብልጽግና ሰራዊት ማለት እዩ ካብቶም ዝለዓሉ ስልጣን ዝነበሮም ናብ ትግራይ ምምፃእ ጀሚሮም ኣለዉ ሓደ ካብኣቶም ሸዊት እውን ኣሎ ብቅድሚኡ እውን ዝኣተወሉ በዓል ተመስገን ዳዊት ዝበሃል መፅዮ ኣሎ ወሃቢ ቃል ዝነበረ መስለንቲ ዘይተጋግየ ናይቲ ሓራ መሬት ዝበሃል ዘለዎ ሰራዊት ድሕርቲ ናይ ብልጽግና ናይ ገንዘብን መኻዕበት ናይ ተወሰኑ ሰባት ምዃን ምስ ተዓዘበ ናብ ትግራይ ክኣቱ ዝመረፀ ማለት እዩ ስለዚ ሕጂ እውን ኣብ ሓራ መሬት ትበሃልኩም ሓራ መሬት ኣብ ትግራይ እምበር ኣካሊእ ክኸውን የብሉ ሕጂ እውን ደጋጊምና ክንዛረቦ ንኽእል ማለት እዩ ምክንያቱ ንሕና ንሰርሖ ወላ ፖለቲካሊ ዝኾነ ይኹን ኣፈላላይ ኩሉ ካል ግን ኣብ ተጋሩን ኣብ መሬት ትግራይን ህጊርካ ትሰርሖ ፖለቲካ ይኮነን እዚ ስለዚ እዚ ተረዲእና ኩልና ሓድነትና ብፍላይ ኣብዚ ሕጂ ሰዓት ሓድነትና እዩ ዘለየና ሓድነት ተሊና ኩሉ ነገር ክንምልሰ ንኽእል ወላ ናይ ስልጣን ምቅያር ኩሉ ዝኽእል በርተተበታቲንካ ደኣ ኣደዳቶም ኣሽልኽሉ ኢኹም ዝኸዱ ወላ ስልጣን ዘለዎ እኮ ኢና ንኸውን ዘለና ማለት እዩ ስለዚ ብጣዕሚ ካብቲ ሸዊት ቢተው ዝመፀሉ መንገድታት ካልኦት ብዙሓትን ቅድሚኡ ነርኩም ሕጂ ናብ ዓድኹም ናብ ትግራይ ኣዶኹም ክትመፀለኩም ክንብል ንፈቱ
بأركز كبراتن كبران تخططلتنا زدلنا مدبات نزيم مثل نيروم سلزد دامزكم عون بلب اندامس قلنا بزي كنفلنا يكم سسناي تمنينا سناي نخلهم بزي أفعل لاي